برنامج تنوير تيفي بنكتال تركبوا كبرات الكربان كم تقول لهم صلوا 3 ساعات تحتاج فركم مع الفرقان سلالو زيادات وشت نوصل إنه هو نخد كتاتولنا بخبر زعد مكم لو عم تخليه كم تلمود بعد استزينا كفله علماوي معلتي عيدس بدرجة هكذا بثلاثان كل تنجزي تذكيرات أبن نوزوا عد غيح أتوت معرب بعد في كم زعابي تحبيرو تاريخ هالكيس عونان بسكديران السندة مزنعتاوي المصحف أب كرن تمرقو بريزنت بوتين رئيس هيئة حمشان نملك لخالز وعلم 221 بليون دولار عطريقو إيران سولانو تهدراوين تاون زمنا المصباح كم زسرحة أفريقيا تشاينا جرمنن أب قداي دبلوماسي تلتان مدن ذات كورة ستراتيجيكاوي سرجب أكيدا زراتو كنساجر علماوي معالتي عيدس بدرجة على نبساطة حدوشان جزية بدرجة هاجر دما نبساطان كلتان جزية تذكرة نتا أبس مراس تقانعه سسرعات استقلاتلك وكي إرنا دانييل ولدون زدالو وتحسو فرتنا عندهم بملكة تسابساب كتأربع حارة حساس على ما معلتي ايدس مخاتي HIV ندحريت كيملس بمجد دعوت نقدميت نقسقس بزبل تيما بدرجة حجر أبع اسمران مبل 3 كلتن جزية تذكرة أبع دارش حجراو موكس هوسبيتال أوروتابس تخايدس نسرعات عن منيستر عنا دايركتور جنفر مقوطة أرتا محلال فتحمامات دكتور أرآيا برهانا أبزس معقل أبزن زحلف عامتات شفنا استفلا لي أقول جلوتات مكل خالي HIV يخن حكمنا كنكرن سلس سفحم نغحات حبرة السبع عبيو كنتاتهم زفلطو يخون صار HIV مدهانيت زدليوم وغنات بقليل تطقمت كونو بقيع مهلاوم ابريهم اب هاجرنا عمتاوي استات كل 100,000 زيغاتات كنتاتهم ممفلات كم زمرمورو زطقس دكتور أرآيام لعلتيس عن 500 نفس الطرات سرع مرمرة HIV 5 جبرام تنتلخي فنصنحها زدلف وسنا تجبرلن ب HIV استلخفنا اطلام رأي دارغا صحت زغات انفصامي كوين مهلاو حبيروم دكتور أرآيا سعيبو كاب أبتكال تعنا من مرمر بعلخا ممرمر وسيركا أبستعمل خت مرمر اللو زخال عقباب كم اون بسنك بهاريات سرحام ان HIV استغالو عزيقاتات قدم مكلاع مدهاني تهيبكا كاب HIV نمكلخال زخال عقباب تأتاتيو سرحالو مهلاوون قليتهم وكيل ودب تعنا علم بإرترام دكتور نونسو يجي أفور أبو وقنوم إرترا أمكل خالن مقتعنا يزغزاف حمام أمزجيباتون زلا قسقاس بمموقاس نايلو معامد تيما وانا ومزخخري نتبدرج علم أبكل تشحن سالسان كبت صحت حنطيط زلو مبقى HIV إيدس مخانو أغنزيبوم أبتا قاطعمي تسكمت HIV زخانو أبلاس محبر بدهو تمكروم ككافلو خلو أقدمو أمونغو مرحت مكاين أبست خايلة وددر حفشاو فلتات نستعوتو شلمات تعديلوم أب نوزبا عد غيح لو معامت بزنبرة أزمران هتور كراماتن مهرت معار كابنايز حالف عمت بعد في كمزعبه كيلان من ربح النهبي عطو تسفاي قبر كيدان قليتهم أتن وزبا بحفشة مبرقاوي أتعرف دما بفلاين من ربح النهبي أزي متشوق سلازخونة كلتين 4 كونتال كاب زمناوي قفوتات 219 كونتال كاب بحلاوي قفوتات 16 كونتال دما كاب قاولاوي قفوتات بدمر 453 كونتال معار كمترخبيو أبريهم لعل 100 عسلا أنا هبز ونونو أبنتوان حرستوت كم زلوا نابل سمناوك أي بحرن كبسنا نتملال السدمات صبوا مهرتي كم زحفصو بمتقاس زيادة أب قبلاوي قفوتات كتكرو وتحساسيبو نباري سافيرا أبنتاوي حرستاي محمد صالح أحمد بوغنو كلمة كلتا عامت بتجمر وسراح أب زوانزي 5 أتلتات نهبي بمونان أب عامت 4 جزي أتوتي حفز كم زلو أبريهم أب نوزبا عد غيح زمناوي بحلاون قبلون قفوتات زوننو 519 حرستوتكوا انتلو بمحبر ستر نفوقنا تاسن 5 ترايوم تاريخ هلكيت عونان بسكديران سندا مصنعتاوي مصحف تمرقو وكينا صفا ميكائيل جبريل سدالو تصبصاب ياسين صالح كعربوي عونان بسكديران هلكيت عادتات سنحيت بزبلار استي زد تدالوه
ስርዓት ሃፀይ ሃይለ ስላሴ ኣብ 1970 ኣብ ዖናን ብሰግድራን ካልኦት ዓድታት ሰንሒትን ኣብ ልዕሊ ንጹሃን ኤርትራውያን ዝፈጸሞ ዘስካሕክሕ ግፍዕታት ዝሰነደ መጽናዕታዊ መጽሓፍ ብ30 ሕዳር ኣብ ከረን ተመሪቑ። እዚ ብመምህር ነጸረብ ኣዛዚ እተዳለወን ብኣሕተምቲ ሕድሪ እተሓትመን መጽሓፍ 550 ገጻት ዝሓዘ ኮይኑ ኣብ ቃል ምስክርነት ውፅእ መዓት ቤተሰብ ግዳያት ከምኡውን ነቲ ኩነታት በቐረባ ዝፈልጡን ታሪኻዊ ሰነዳትን ብምውካስ ዝተጻሕፈ እዩ። ኣርታዒ መጽሓፍ ጋዜጠኛ ሰሎሞን በርሀ ኣብቲ ናይ መመረቕታ ስነ ስርዓት ኣብ ዝሃቦ ቃል ንሕና ኤርትራውያን ታሪኽና ክንስንጥ ጥራይ ዘይኮነ እዛም ንሓዋሩውን መናብርትና ዝኾኑ ጎረቤት ህዝቢ ቀዳሞት መራሕቶም ኣብ ልዕሌና ዝፈጸሞ ዘስካሕክሕ ግፍዕታት ደጊምና ደጋጊምና ከነዘኻኽሮም ግቡእ እዩ። ንቂምን ቅርሕንትን ሕንን ንምባልን ዘይኮነ ከም ጎረባብቲ ንቐጻል ብሓባር ንምንባር ሕሉፍ በደላት ጽቡቕ ገይሩ ክፍለጥ ስለ ዘለዎ ክብል ንኣገዳስነት ምስናድ ታሪኽ ግፍዕታት ኣገንዚቡ። ቃል ኣሕተምቲ ሕድሪ ዘቕረበ ኣቶ ኤፍሬም ሃብተጽዮን ብግድኡ እቲ መጽሓፍ መቐጸልታ ናይቲ ብኣሕተምቲ ሕድሪ ክካየድ ጸንሐ ታሪኽ ናይ ምስናድ ንጥፈታት ምዃኑ ብምጥቃስ ኣብ ልዕሊ ህዝብና ዝወረደ በደል ኣይተዘንተወሉን ጥራይ ዘይኮነ ፈጸምቲ እውን ክኽሕድዎ ይረኣዩ ስለ ዘለዉ ምዝኽኻር ኣገዳሲ ከም ዝኾነ ኣረዲሙ። ነቲ መጽሓፍ ንምድላው ኣስታት 10 ዓመት ከም ዝወሰደሉ ዝሓበረ መምህር ነጸረኣብ ኣዛዚ ብወገኑ ታሪኽ ብዝግባእ ምዘይጸሓፍ ናብ ወለዶታት ንምስጋሩ ስለ ዘይከኣል ዕላማት መጽሓፍ ንጹር ከም ዝኾነ ብምሕባር ኣብ ምድላው ንዝተሓባበርዎ ምስጋና ኣቕሪቡ። ኣብ መወዳእታ ኣመሓዳሪ ዞባ አንሰባ ኣምባሳደር ዓብደላ ኣብ ሃገርና ዝተኻየደ ቅያታት ይኹን ብጸላእ ዝተፈጸመ ግፍዕታት ዛጊድ ከምቲ ዝድለ ከም ዘይተጻሓፈሉ ጠቒሱ ፈጸምቲ ታሪኽ ብህይወት ከለዉ ብዝሓየለ ክስራሓሉን ናይ ምንባብ ባህሊ ክዕንበበን ተላቢሙ። ኣብቲ ኣጋጣሚ ኣብ ምድላው ናይቲ መጽሓፍ ኣበርክቶ ንዝገበሩ ውፅእ መዓትን ስድራ ቤታት ግዳያት ህልቂትን ንነፍሲ ወከፎም ህያብ መጽሓፍ ተበርኪትሎም። ጨንፈር ማሕበር መምህራን ዞባ ደቡብ ዝሓለፈ ቀዳም ሻምናይ ጉባኤኡ ኣብ መንደፈራ ቃኒዑ ወኪልና ዝረኣይ ብርሃነ ዘለኣኸ ትሕዝቶ ፌሩዝ ሙሴ ከተቕርበያ። ጨንፈር ማሕበር መምህራን ዞባ ደቡብ ብ30 ሕዳር ኣብ መንደፈራ ሻምናይ ጉባኤኡ ብምቅናዕ ሓዳስ ኣካይዲት ኣካል መሪጾም። ኣብቲ ኣስታት 200 ወከልቲ መምህራን ዝተሳተፍሉ ጉባኤ ኣቦ ወንበር ጨንፈር መምህር ተኸስተ እያሱ ኣብ ዘቕረቦ ጸብጻብ ኣብ ዝሓለፈ ዓመታት ሙያዊ ዓቕምን ስነ ምግባርን መምህራን ንምዕባይ ዝዓለመ መደባት ከም እተሰላሰለ ኣረድዮም። ሓላፊ ጨንፈር ትምህርቲ መምህር ህብተዝጊ ኪዳነ ብወገኑ ማሕበር መምህራን ንሙያዊ ዕቤትን ስነ ምግባርን መምህራን ቀዳምነት ሂቡ ክሰርሓሉ ብምዝኽኻር ኣብ ዝተፈላለየ ከባቢታት ዘለዋ ኣብያተ ወግዒ ንመምህራን ምቹኣትን ሰሓብትን ዝኾናሉ ባይታ ክጣጣሕ ተላብዮም። ተሳተፍቲ ኣብ ዝሃቦ ርእቶ ማሕበር መምህራን ምስ ሚኒስትሪ ትምህርቲ ተሓባቢሩ ኣድላይ ስልጠናታት ክውድብ ከምኡውን ብሞት ንዝተፈለዩ መምህራን ብደረጃ ማሕበር ዝውሃብ ደበስ ክብክብል ሓቲቶም። ኣቦ ወንበር ማሕበር መምህራን ኤርትራ መምህር ስምዖን መሓሪ ኣብ ዘስምዖ መዛዘ መቓል ኣብ ዝሓለፈ ዓመታት ነቲ ጨንፈር ክመርሑን ዝጸንሑ ኣካየድቲ ብምስጋን ነቶም ሓደስቲ ዝተመርጹ ሰናይ ናይ ስራሕ ግዜ ተመንዮም። ጨንፈር ማሕበር መምህራን ዞባ ደቡብ ልዕሊ 6,000 ኣባላት ኣለውዎም። ሓረስቶት ወነንቲ ጥሪትን ነጋዶን ዝግብኦም ግብሪ ኣብ እዋኑ ክኸፍሉ ኣመሓዳሪ ንኡስ ዞባ ከርከበት ኣቶ ዓብደል ከሪም እድሪስ ጸዊዑ። ምስኦም ኣብ ዝገብሮ ርክብ ግብሪ ዘይተርፍ ግቡእ እዩ ዝበለ ኣቶ ዓብደል ከሪም ዜጋታት ኣውታዊቶምን ቁፅሪ ጥሪቶምን ኣፍሊጦም ከይተደራረቦም ክኸፍሉ ኣዘኻኺሮም። ሓላፊ ምሕዳርን ፋይናንስን ኣቶ ሳልሓዲን መሐመድ ጅምዕ ብወገኑ ብፍላይ ነጋዶ ናይ ንግዲ ፍቃድ ከማልኡን ክሕድሱን ከም ዝሕተቱ ተገንዚቦም ሰነዳቶም ከጻፈፉ ኣተሓሳሲቡ። ተሳተፍቲ ኣብ ዝሃብዎ ርእቶ ብዝተዋህቦም መምርሒ ተቐይዶም ክነጥፉ ቅሩባት ምዃኖም ብምርግጋጽ ክፍሊት ግብሪ ኣብ እዋኑ ክማላእ ምእንቲ ቀጻሊ ጎስጓሳትን ሓበሬታን ክወሃብ ተላብዮም። ሃኮሴ ጨንፈር ዞባ ደቡባዊ ቀይሕ ባሕሪ ብግብርን ክልተ ሓሳብን ተደጊፉን 3 ኣዋርሕ ብሞያ ዘሰልጠኖም 58 ደቂ ኣንስትዮ ዝርከብዎም 80 ሰራሕተኛታት ዝተፈላለያ ትካላት ብ28 ሕዳር ኣብ ከተማ ዓሰብ ተመሪቖም። እቲ ቴክኖሎጂ ኮምፒውተር ሕሳብ ምሕደራን መሪሕነትን ዘጠቓለለ ስልጠና ሙያዊ ዓቕሚ ሰራሕተኛታት ክብዲ ብምባል ብቕዓትን ጽፈትን ስራሕ ንምርግጋጽ ከም ዝኾነ ሓላፍቲ ጨንፈር ኣቶ ሁሴን ኻልድ ገሊጹ። ወኪል ተመረቕቲ ብወገኑ ዝቐሰምዎ ሞያ ኣብ ዕለታዊ ንጥፈታቶም ኣበርክቶ ከም ዘለዎ ብምጥቃስ ተመሳሳሊ ስልጠናታት ብቐጻሊ ክውደብ ተላብዩ።
ኣብ ንዑስ ዞባ እምኒ ሓይሊ ኣብ ምሕዳር ከባቢ ዓዲ ያቕነ ሓዳስ ናይ መባእታ ቤት ትምህርቲ ተኸፊታ እዛ ኣብ ዓዲ ሓጓረው እትርከብ ቤት ትምህርቲ ነቶም ብሰንኪ ራሕቂ ኣብ ግቡእ ዕድሞም ኣብ ማእዲ ትምህርቲ ክሳተፉ ዘይከኣሉ ቆልዑ ዕድል ንምርሓው ከም እተኸፍተት ሓላፊት ቤት ጽሕፈት ትምህርቲ ኣብቲ ንዑስ ዞባ መምህር መሪሕ ኪሮስ ገሊጹ ኣቐዲሙ ተምሃሮ ኣገልግሎት ትምህርቲ ንምርካብ 15 ኪሎ ሜትር ክጓዓዙ ይግደዱ ምንባሮም ብኡ ምኽንያት ድማ ብብዝሒ ከቋርጹን ኣብ ትምህርቶም ድኻማት ከርእዩን ምጽንሖም ብተወሳኺ ኣብሪሆም ጊዜያዊት ኣመሓዳሪት ንዑስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብወገና መስርዕ መምሃርን ምስትምሃርን ንምዕዋት ህዝቢ ንዝገብሮ ኣበርክቶ ብምጓስ ተሪፉ ንዘሎ ትሕተ ቅርጺ ክማላእ ተላብያ ኣብ ንዑስ ዞባ እምኒ ሓይሊ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 29 ኣብያተ ትምህርቲ ኣለዋ ክብራትን ክብራን ቀጥሉ ዝቐርብ ዜና ጻይ ንምክትታልኩም ደጊመ ብኽብራት ኣብ ዜና ወጻኢ ክንሰግር ፕሬዚደንት ሩስያ ቭላድሚር ፑቲን ኣብ 2015 ንምክልኻል ዝውዕል 26 ቢልዮን ዶላር ኣጽዲቑ እዚ 32 ሚእታዊት ካብ ጠቕላላ ወጻኢታት መንግስቲ ከም ዝሽፍን ዝግመት መጠን ገንዘብ ሩስያ ድሕሪ ምፍራስ ሕብረት ሶቪየት ነበር ኣብ ውሽጢ ሓደ ዓመት ነቲ ጽላት ካብ ሰላዓቶ ባጀት እቲ ዝብዓበየ ምዃኑ ጸብጻባት የረድኡ እዚ ናይ 2025 ባጀት ምክልኻል ምስ ናይ 2024 ክነጻጸር እንከሎ ብልዕሊ 28 ቢልዮን ዶላር ከም ዝዓቢ ተፈሊጡ እቲ ስጉምቲ ተወሳኺቲ ሚሳይላት ሰብ ኣልቦ ነፈርትን ካልኦት ወታደራዊ ንዋትን ንምምዕባል ከም ዝሕግዝ ሚኒስትሪ ምክልኻል ሩስያ ሓቢሩሎ ፕሬዚደንት ፑቲን ሉዓላውነት ሃገሩ ንምሓስ ጽላጥ ምክልኻል ብዓይነትን መጠንን ክድንፍዕ ምዃኑ ክገልጽ ጸኒሑ እዩ ከም ኣካል ናይቲ መደብ ቁጥሪ ሰራዊት ሃገሩ ክሳብ መወዳእታ ነዚ ዓመት እዚ ናብ 2.4 ሚልዮን ከዓቢ ትእዛዝ ከም ዘመሓላለፈ ዝዝከር እዩ ኣብ ምብራቕ ኤውሮጳ ዘካየደ ዘሎ ምስፍሕፋሕ ዝሓይል ዘሎ ኪዳን ሰሜን ኣትላንቲክ ኔቶ ቀንዲ ስጋት ሩስያ ምዃኑ ይጥቀስ ኢራንን ሶርያን ወታደራውን ጸጥታውን ዝምድና ንምስፋሕ ከም ዝሰርሓ ኣፍሪጠን ፕሬዚደንታት ክልቲአን ሃገራት ብክልተ ታሕሳስ ኣብ ዘካየድዎ ናይ ቴሌፎን ዝርርብ ሃገራቶም ጸጥታዊ ሽርክነተን ብምዕባል ሽበራ ክምክታ ምዃነን ሓቢሮም ሃገሩ ኣብ ሶርያ ተፈጢሩ ዘሎ ወታደራውን ጸጥታውን ቅልውላው ብዕቱብ ትከታተሎ ከም ዘላ ዝገለጸ ፕሬዚደንት ኢራን መስዑድ ፐዘሽኪያን እትገብሮ ኩሉ መድያዊ ደገፍ ከም እተብሎ ኣረድዩ ፕሬዚደንት ሶርያ በሻር አልአሳድ ብወገኑ ሃገሩ ምስ ኢራን ዘለዋ ዝምድናታት ንምድንፋዕ እተካየዶ ጻዕሪ ከም እተሓይሎ ኣነጺሩ ሩስያን ኢራንን ሉዓላውነተን ግዛኣታዊ ሓድነተን ሶርያ ንምሓስ ዝገብርኦ ደገፍ ከም ዝሓይሎ ኣብ ዝሓለፈ ቀረባ መዓልታት ምግላጽን ይዝከር ኣብዚ እዋን እዚ ኣብ መንጎ ሰራዊት ሶርያን ብኣሜሪካን ቱርክን ዝድገፉ ሽበራውን ዕጡቃትን ጽዑቕ ግጭት ይካየድ ከም ዘሎ ይፍለጥ ሰራዊት ሶርያ ኣብቲ ኣብ ከባቢ ከተማ ሓለብ ዝካየድ ዘሎ ግጭት ኣማይት ሽበራውን ከም ተቐትሉ ብምሕባር ኣብ ቀረባ እዋን ክድምሰሱ ምዃኖም ዝግለጽ ዘሎ እዚ ሓድሽ ግጭት ነቲ ካብ 2011 ተኻሲቱ ዘሎ ጸጥታውን ወታደራውን ቅውላው ሶርያ መሊሱ ኣገዲድዎ ኣሎ ህዝባዊት ሪፐብሊክ ቻይናን ጀርመንን በክልተ ታሕሳስ ኣብ ጉዳይ ዲፕሎማሲ ጸጥታ ንግድን ካልእን ዘተኮረ ስትራቴጂካዊ ዝርርብ ኣካይደን ኣብቲ ሚኒስትራት ጉዳያት ወጻኢ ክልቲአን ሃገራት ኣብ ከተማ ቤጂንግ ኣብ ዘካየድዎ ዝርርብ ፍልልያትን ብምጽባብ ቁጠባውን ንግዳውን ዝምድናን ንምምዕባል ክሰርሓ ምዃነን ኣፍሊጠን ብዘይካዚ ኣብ ምምካት ክሊማዊ ለውጢ ሓበራዊ ጻዕርን ከም ዝሓይላ ኣብ ትርክብ ኣፍሊጠን እዚ ከም ዚሉ እንከሎ ኤውሮጳዊ ሕብረት ኣብ ጉዳይ ቀረጽ ዝኽተሎ ዘሎ ፖሊሲታት ክቕየር ጀርመን ተራእያ ክትጻወት ቻይና ኣብቲ ኣጋጣሚ ጸዊዓ እቲ ሕብረት ብኤሌክትሪክ ኣብ ልዕሊ ዝንቀሳቐሳ እታው ተሽከርከርቲ ቻይና ተደጋጋሚ ወሰኺ ቀረጽ ከውስን ምጽንሑ ኣብ መንጎ ክልቲኦም ወገናት ንግዳዊ ዘይምቅዳው ተኸሲቱ ከም ዘሎ ይፍለጥ ቻይና ነቲ ዘይምቅዳው ንምሕዳእ ምስ ኣባላት ናይቲ ሕብረት ብተናጸል ይኹን ብሓባር ክትዝቲ ከም ዝጸንሐት ይግለጽ ኣብ 2023 በደረጃ ዓለም መጠን መሸጣ ኣጽዋር ምስ ምውላዕ ኩናት ዩክሬን ወሽመጥ ጋዛ ከምውን ኣብ ኤስያ ፓሲፊክ ብዝተፈጥረ ጸጥታዊ ወጥሪ ብናህሪ ከም ዝወሰኸ ጸብጻባት ሓቢሮም ኣብ ዝሓለፈ ዓመት 100 ዓበይቲ ኩባንያታት ኣጽዋር ዓለምና ብጠቕላላ ልዕሊ
$930 بليون زقمت مشطة كم زكايدا تقاطتهم صبصابات اتأهز كاب تقدمي زنبر عمد ب4.2 مئتاويت كم زوسخة أرديوم اتن كومبانياتات ابتي عمد نفس وكفن لعلي $1 بليون مخسب كم زخابتا دما تفليتو لعلي 4 كابتن كومبانياتات بأمريكاوين زوننا بمخانن اتهاجر ابتطلات ان اتكايدو وفريك زانتصر كم زخانه يتقاس زلا على متن مشطة عطوار اتكايد أمريكا اب 2023 اتمتن 2.5 مئتاويت كب كم زبالة تقليطلو منغسي نوروي اب مريتو حدش معسكر كيدان سمين أتلانتيك نيتو كخفت مدب كم زلو حبيرو اتم معسكر نمسلطني سراويت حيل بحري أمريكا بريطانيان هولندن كم زغلغل سمزي نوروي قليصوم منغسي نوروي اتي اب 2023 بوقعي كدكون كم زخل زغلصوم معسكر صطتا هاغرو نمحاس اقداسي مخانو ارديو يغون مبر إذا حدش معسكر أكل نايتي كيدان سمين أتلانتيك نيتو نروسيا نمخردانن نمدراتن كاكايدو تصنحة وتدراويت نتفتات مخانو تدراوان كإلاتات يتقصو نيتو أب غوربيت روسيا نزركا وحاجرات أوروبا أول نت كهبن كعتقن مصنحو زفلاتيو أب ريبابليك غيني أب ستاديوم بستخسن عبن تقطقطن بوحدو 52 سبات كم زموتو تقاليحو أبتا قطامي هوسيات زركبوم حيالو قوسيلوم بمهلاوم قطري موتات مليسو كوسخ كم زخل سمزي ريبابليك غيني أميتوم ألو اتحادقات أوتا كلوات كوعس أجري نايت هاجر أب زكايدلو زنبر أوان كم تخسته تفليتو أب ريبابليك غيني أب ستاديومات بزخسات تقطقطاوي سباوي كسارة كسعب ناي فلما كم زي كونيوم صبصابات زردو كبراتن كبرن زناك النظامنا أرستاتو كدقملكم علماوي معالتي ايدس بدرجة هاجر وبزاسات بالتركيزية تذكرة أبنو زبا عاد غيح أتوت معار بعد في كم زعابين تحبيرو تاريخ هلكيت سعونان بسك ديران سندن متنعتاوي مصحف أب كرن تمرقو بريزنت بوتين على صراحة مشان من مكلا خلت وعل $9 بليون أزلقو إيران سوريان وتدراون تأتاون زنبنا للمصباح كمزي سرحة أفريدان شاينان جرمانن أب قداي دبلوماسي تأتان نجدن وتقورة زابقاوي زنجز أكايدان نمكتارو كمسكر مستروف مرواتي ارتيبيك حدكم بوانيغن